ማይ ትሰትለኻ ዶ? ሰላም ኣብ መዓልታዊ ህይወተይ ካብ ዘዘውትሮም ነገራት ሓደ ማይ ምስታይ እዩ። ማይ ኣብ ህይወትና ኣዝዩ ብዙሕ ዝኾነ ተራይ ዘለዎ ጥቕሚ ናይ ማይ እዝን ኢልካ ዘርዚርካ ድውዳእ ኣይኮነን። ምናልባት ድርቀት ትገብር እንድሕር ኣለኻ ኮንካ እኹል ማይ ስለዘይትሰቲ ዘለኻ ክኸውን ይኽእል እዩ። ምክንያቱ ማይ ምስታይ ኣብ ስርዓት ምሕቃቕ ምግቢ ዓብይ ተራ እዩ ዘለዎ። ማይ ንምግቢ የለስልሶን ኣብ ስርዓት ምሕቃቕ ምግቢ ድማ ብቐሊሉ ክንቀሳቐስ ይሕግዞ እዩ። እዚ ድማ ድርቀት ንከይህልወና ይሕግዝ። ብተወሳኺ ድማ ኣካላትና እኹል ዝኾነ መኣዛታት ከምቲ ዝድለ ንኽመጥጥ ወይ ድማ እዚ ፉድ ኣብዞርፕሽን ንብሎ ብስርዓት ንኽካየድ ይሕግዝ እዩ። ብተወሳኺ ማይ ንዋህዮታት ሓንጎልና ብስርዓት ከም ዝሰርሑ ይገብር እዩ። ከምኡውን ናትና ኢነርጂ ቡስት ይገብር እዩ። ኢነርጂ ሌቨል ናትና ሓፍ ከም ዝብል ይገብር እዩ። ምናልባት ኣብ እተሓሳሰብካ ገለ ፀገማት ትርኢ እንተለኻ ወይ ድማ ፎከስ ወይ ድማ ትኹረት ንብሎ ነገራት ተጥፍእ እንድሕር ኣለኻ ኮንካ ሕፅረት ናይ ማይ ክኸውን ይኽእል እዩ። እቲ ፍታሕ ኣብ ኢድካ እዩ ዘሎ። ንኣብነት ኦክሲጅን ከምኡውን ዝተፈላለዩ መኣዛታት ናብ ዝተፈላለዩ ዋህዮታት ንክበፅሕ ተራ ኣለዎ። ምናልባት ድኻም ይስማዓካ እንድሕር ኣሎ ኮይኑ ብዙሕ ማይ ስለዘይትሰቲ ክትከውን ትኽእል ኢኻ። ብተወሳኺ ኦክሲጅንን መኣዛታትን ናብ ዋህዮታትካ ንምብፃሕ ይሕግዝ እዩ። እዚ ድማ ኣብ ኣካላትና ሓፈሻዊ ዝኾነ ፀዓት ከም ዝውስኽ ይገብር ማለት እዩ። እኹል ማይ ምስታይ ቆርበትና ርጡብ ንክኸውን ይሕግዝ እዩ። ቆርበትና ርጥበት እንድሕር ኣለዎ ኮይኑ ድርቀት ቆርበት ወይ ድማ ምቅርራፍ ዝተፈላለዩ ምልክታት ኣይንርኢን ኢና። ብተወሳኺ ድማ ቆርበትና ብተፈጥሮ እንታይ ሻይን ከም ዝገብር ይገብሮ እዩ። ስለዚ ማይ ምስታይ ብዙሕ ጥቕምታት ኣለዎ። ካብቲ ኣነ ዝጥቀመሎም ሜላታት ሓደ ክነግረኩም። ኣብ መዓልታዊ ሂወትኩም ማይ ዘይትሰትዩ እንድሕር ኮንኩም ከምዚ ዓይነት ሜላ ክትጥቀሙ ትኽእሉ ኢኹም። ንኣብነት እዛ ናይ ማይ መስተይ ትራእይዋ ኣብዚ ዝተፈላለየ ንዓኻ ሞቲቬት ክገብሩኻ ዝኽእሉ ፅሑፋት ኣለዎ። እዚኣ 2 ሊትር እያ ትሕዝ። ክሳብ ኣብዚኣ ናብ ዘለና 32 ኣውንስ ወይ ድማ ኣብዚ 900 ml ትብላላ። ናይ ሓበሻ ነገር ከይተረፍ ክሳብ ላዕሊ እንድሕር መሊእኹማ 2 ሊትር እያ ትሕዝ ማለት እዩ። ስለዚ እዛ 2 ሊትሮ ፕላን ትገብርዎን። ናተይ ፕላን እንድሕር ኣብ መዓልቲ ግዴታ 2 ሊትሮ ክሰቲ ኣለኒ እንድሕር ኣዳልት እንድሕር ኮንካ ካብ 2 ስካብ 3 ሊትሮ እዩ ዝብል። ናተይ ፕላን ግን ኤቭሪዴይ ጎል 2 ሊትሮ እዩ። ስለዚ በዚያ 2 ክውድእ ኣለኒ ማለት እዩ። ሕጂ ንስኻትኩም ክትጅምሩ ከለኹም ወላ ብ1 ሊትሮ ኢልኩም ትጅምሩ። 1 ሊትሮ ብተወሳኺ ድማ እዚ ሻሂ ቡን ገለ ንሰትዩኻ ብተወሳኺ ማለት እዩ። ስለዚ ናተይ ጎል ኤቭሪዴይ ጎል 2 ሊትሮ እዩ። ስለዚ እዚኣ እንድሕር ደኣ ንግሆ ጀሚረ ክሳብ ሰዓት 1 2 ደሎ እንድሕር ወዲእ እያ ብድሕሪኡ ናይ ምሸት ድማ ካልአይቲ ይመልኣ ማለት እዩ። ሕጂ ኣብዚ ትሪእዎ ኣለኹም ከምዚ ዓይነት ቦትል ምስ ገዛእኹም ሞቲቬት ክገብረኩም ይኽእል እዩ። ኣብዚ ሌቨልስ ኣሎ ጌት ስታርትድ ንግሆ ወሲኻ ኣለኹም። ኣብዚ 11 12 ገለ ምስ በፅሐ ራእዩ እንታይ ብለና ኣሎ ሪመምበር ዩር ጎል። ስለዚ ከም ጎል ብዕላማ ክትሕዝዎ ክትክእሉ ኣለኩም። ስለዚ ማይ ምስታይ ኣብ ሂወትና ብዙሕ ዝኾነ ጥቕምታት እዩ ዘለዎ። ምስ ሓንጎልና ዝተኣሳሰር ነገር ኣለዎ። ምስ ስርዓት ምሕቃቕ ምግቢ ዝተኣሳሰር ኣለዎ። እቲ ዝበላዕናዮ ምግቢ ከም እኹል ምግቢ ኣብዞርብ ኮይኑ ናብ ዝደልዮ ቦታ ንኸይድ ዓብይ ተራ እዩ ዝፃወት። ብተወሳኺ ድማ ድኻም ዝስማዕና እንድሕር ኮይኑ ኢነርጂ እንድሕር ትስእና ኣለኻ ኮንካ ምናልባት ማይ ስለዘይትሰቲ ትኸውን። ርእስኻ ትሓምም እንድሕር ኣለኻ ምናልባት ማይ ስለዘይሰተኻ ክትከውን ትኽእል ኢኻ። ድርቀት ዲኻ ትገብር ኣለኻ እሱ እውን ተመሳሳሊ ማይ ስለዘይትሰቲ ዘለኻ ኢኻ። ስለዚ ማይ ኣብ መዓልታዊ ሂወትና እኹል ዝኾነ ማይ ክንሰቲ ክንክእል ኣለና። ቺርስ። እዚኣ ፍርቂ ዘላ ማይ ማለት ኣቐድማ ቢለ ቅድሚ ሰዓት ገለ መለስ ጀሚርያ ማለት እዩ። ስለዚ ፕላን ጌርኩም መዓልታዊ ሂወትኩም ማይ ክትሰትዩ ኣለኩም ማለት እዩ። I love you all.